ብዙሓት ሰባት ከፊልና ኢና ከብኣብነት በዓል ሃፃፍ ዝበሃሉ በዓል ማራዶና ዝበሃሉ ኣባላትና እዘን ሕጂ ኣብ ማይ ዕዳጋ ጠጠው ኢለን ዘለዋ ታንክታትና ንሳቶም እዮም ስዋዕትና ድሓር እውን ኣብዚ ከባቢ ኣብ መንጎ ድሕሪ ኣፈለባ እውን ከምኡ ቀጻሊ ምርብራብ እዩ ነይሩ ተኣሃዱ ምስተ ናብኡ ዝነበረ ኣሃዱታት ኣሃዱ ኮማንዶ ባደ ሸውዓተ ኣብዚ ናይ 6 ናሓሰ 1990 ኣብ ግንባር ደቀ ምሓር ዝተኻየደ ውግእ ካብ ጎደይቲ ንምዕራብ ካብ ክፍለ ሰራዊት 7 ድማ ንጸጋም ተሰሊፉ ንሓሬን ገደለን ከባቢ ሸሓ ማዓያኒ ኣትዩ ቅድሚ ናብዚ ውግእ ምእታው እታሃዱ ኣቃውምኡ ካብ ክልተ በጠሎኒ ናብ ደረጃ ብርጌድ ንምዕባይ ናብ ኣፍዓበት ተንቀሳቂሱ ነይሩ ምናልባት ኣብዚ ንፍራስ ናይ ግንባር ሰገነይቲ ኣሃዱ ናብቲ ውግእ ኣይተሳተፈን ብወገን ጸጋም ጸላይ ምናልባት ካልእ ተጠዋይ ዝኾነ ስልኳታትን ካልእ ንኸይፍፅም ተባሂሉ ከም ሪዘርቫን ከም ተኸታታሊ ናይቲ ክስታይ ናብ ከባቢ ሓዳስ ኮይኑ ይከታተል ነይሩ ብድሕሪኡ ግንባር ደቀ ምሓር ምስ ተመስረተ እቲ ኮማንዶ ኣሃዱ ኣብቲ ከባቢ ዝነበረ ሓደስቲ ሒዙ ናብ ኣፍዓበት ይወሪዱ ኣፍዓበት ወሪዱ ከዓ ዳግመ ምውዳብ ገይሩ ብርጌድ ደረጃ ቆይሙ ማለት እዩ ሕጂ ኣፍዓበት ኣብ ዝተበገስናሉ ግዜ ደረጃ ማለት እንታይ ኮይኑ ዓብይ ተዓደ ኣሃዱ ምክንያቱ ተን ሓጅታት ዝነበራ ንርእሰን በጠሎን ኮይነን ብርጌድ መፅአን ማለት እዩ እታ ብርጌድ ሲ ነፍሳት ካለት ከቢድ ብረትን ኣጋር ኣሃቷትን ኮይና እያ ትወፅእ ብድሕሪ እዚ ምስ ወፀት እያ ንሕና ብቐጥታ ተኺልና ንመናሃትሎ ንበዓል ከባቢ ዓዲ ምሕፁን ኢና ንመፅእ ኣብኡ ምስ መፀና ብድሕሪኡ ንሕና ፀጋም ካብ ዓዲ ምሕፁን ነዊና ንሕዝ ድሕሪኡ ወዲ በርሀን ዓፋንን ስለ ዝነበሩ ኣዘዝ ብርጌድ እዚ ናይ ዓዲ ቀይሕ ናይ ዕዋነት ዝነበረ ኩነታት ንሕና ጋንታና ይነበርና ኦሮሞ ክትዕልሙ ተባሂልና ንድሕሪ ተመሊስና ደሪቃል ኢና መፂና ማለት እዩ ኣብ ደሪቃል ኢና ነርና ምስ ኣሃዱና ተኽሊጥ ክንገብር ከለና ጥራሕና ተራኺብና ካብ ደረጃ በጠለኒ ናብ ደረጃ ብርጌድ ማዕዊል ትኽፍል ኣሃዱ ወይ ካት ኮማንዶ ንብሎ ማለት ኣብዚ ተወዲብና ደረጃ በጠለኒ ኣነ ነረ ቀዳማይ ተበጠለኒ ብርባዕተ በጠለናት ተስተቀይሙ ማለት ኣብዚ ትኽልና ማን መፀና ኣሎ ሕጂ ካብቲ ዝነበረና ውሑድ ኣሃዱ ተኣማሚንካ ትኸደሎ ንነበርካ ናብ ምንታይ መፅኡ ናብ ምብዛሕ መፅኡ ክልተ በጠሎን ነበራሲ ሓደ ብርጌድ ሙሉእ ኮይኑ በጠሎን ሓይሊ ዝነበረ በጠሎን ኮይኑ ሕጂ እቲ ኮማንዶ እንታይ ኮይኑ ማለት እዩ ስሕዩ እናስሓወ ኸይዱ ፀሮና ምስ ተመለስና ክርሳዕ ዘይደሊ ክልተ ኣዴታት ካብ ሓበናት ዘድልየን ዓቕመን ሒዘን ናብ ፀሮና ተቐቢለናና ምክንያቱ እቲ ከባቢ ቀፃልን ዝንብየሉን ምንቀሳቀሰሉን እቲ ህዝቢ ከዓ ምሳና ጥቡቕ ዝኾነ ምትእሳር ዝነበረ እታ ኣፀቢቐ ዘይርሳዓ ሰበይቲ ኣዴ ወጀሪት ትበሃል በዓልቲ ሓበናት እያ ተኻላይቲ ኣዴ ብርሀት ድሕሪኡ ናብ ዝነበርና ኢና ተመሊስና ኣጋጣሚ ሓበናት ምስ ተመለስና ፀላኢ ብመንፈራ ስለ ዝተንቀሳቐሰ ናይ ክልተ መዓልቲ ኩናት እውን ነርና ማለት እዩ ብድሕሪ እቲ ዝተባህለ ከም ዝተባህለ ኮይኑ ብዝያዳ ኣነ ክገልፃ ዝደሊ ኣብ ወርሒ 7/9 እቲ ኣሃዱ ኮማንዶ ዝበሃል ሽም ጥራሕ ሕዚ ተሪፉ ማለት ኩላትና ሕጂ ዝፀናሐካ ዓቕሚ ሰብን ተመክሮን ሓይልን ውዳበን ኣብ ወርሒ 7/9 ፈሪሱ እዩ ምክንያቱ ከምቲ ሽዑ ዝተባህለ ሓደ ኩብያ ፀባ ምስ ክልተ ኩብያ ማይ ክጅላሕ እዩ ተባሂሉ ተጀሊሕናና እታ ሽዑ ኣነ መራሒ ጋንታ ኮይነ ጋንታይ 32 ዓቕሚ ሰብ ነይርዋ ካብዚኦም ቶም ክልተ መራሕቲ ጋንታታትን ሓደ መራሒ መስርዕን ሓደ ደረስ ዝበሃል ብድፋዕ ጅብሬን እንተዘይኮይኑ ተኻልእ ብምሉኡ ሓድሽ እዩ ሕጂ ዓቕሚ ሰብና ዋላ እንተበዝሐ ብደረጃ ብርጌድ እንተኾነ ኣብ ዓይነትን ኣብ ብቕዓትን ኣብቲ ውዳበን ግን ብመሰረቱ ፈሪስና ማለት እዩ ሓደሽቲኦም ተጀልሑ እዩ በቲ ኣዋዳድባ ይኹን በቲ ናይ ውግእ ተመክሮ ዘይመሃላው ምናልባት ሓደ ሃጓፋት ኣጋጢምና እዩ ሰራታት እውን ኣጋጢምና እዩ ዝኾነ ግን ከምዚ ኢሉ ተኣሃዱ ደረጃ ብደረጃ ተመክሮ ናይ ውግእ እናበልሐ ዋላ እቲ ድሕሪኡ ዝመፀ ሓድሽ እውን ብጣዕሚ ልክዕ ነቲ ኣሃዱ እዩ መሲሉ ኸይዱ እንደውም ንመፅእ ዝኾነ ዕለ 6 ወርሒ 8 ምጥቃዕቲ ናይ ቀዳማይ ፈተነ ደቀ መሓራይ ንሕና ብወገን ጓደይቲ ክልዓልካ ኣቢልና ንሆርባርያ ዘገምግም ዘሎ ብኡ በልቲኽናስ ፅርግያ ክንዓፁ እዩ ተሓሲቡ ነይሩ መደብ ግን እዚ ብሸነኽ የማን ዘሎ ተዓበይ የማንና ዘሎ ግንባር
ሰልጥ ስለ ዘይከኣለ ናይ ሚሽካል ታንክታት ገለ ኮታ መሰናኽል ኣጋጢሙ ከምቲ ዝድለ ኣይገስገሰን ኣብኡ ንሕና እውን ማዕረ እዚ ናይ ንክላዓብ ተሕልፍ ኢልካ ቅድሚ ጎደይቲ ደሎ ማዕረ ውጡሕ ደተኣሳሰሩ ዘሎ ኣኻውሕ ኣብኡ ሒዝና ማለት እዩ ደቂ ባሕሪ መጥቃዕቲ ነበረሉ ከም ዘረባት ናይ መፅሑ ኣብ እምቡይ ተኽልና እቲ ኮማንዶ ኣሃዱ ሲ ውሽጢ ኣትዩ ከጥቅዕ ኣለዎ ኣበይ ኣብ ሓረይ ነገደል ይባል ዘሪት የለን ሽዑ ዓፋን ይመስልና ዘሎ ካብኡ ዓፋን ናትበላሲ ኣይትኸውን እያ ገልታት ትበሃል ኣብዚኣ ኢለ ከምቲ ናይ ቀደም ነበርና እንተኮይንና ቦታ ንፈልጦ ኢና ውፍያት ከኣለውና ካኒ ሰሪዖም ከዓ ክእትውና ክእሉ እዩ እዚ ግን ብርጌድ ምሉእ ሲ ከመይ ገይሩ ነዚ ኩሉ ካብ ቅርፂ ኣብ ተበጊስና ሓረይ ነገደል ከነጥቃዕሲ ኣብ ማዓያ እውን ኣይብፅሓናን እዩ ጠጠው በሉ እንዳ 7 እንዳ 10 ተኸጥቂዖም እሱም ከዓ ብጎኖም ኮንኩም ዝትጎን ኢሉ ድሕርቲ መጥቃዕቲ ተጀሚሩ እንዳ 71 ቀልጢፎም ፎርሶም ሕጆም መሸዋ ንሕና ሕጂ ብጎደይቲ ኣቲና ካብ ጎደይቲ ካብ ክልል ዓውታ ወትሒዝና ስጋብ ናብ ጓቋት ተዘርጊሕና ሰለስቴን በጠሎን ተዘርጊሕና ናበይና ክንኣቱ ንሕረት እዚ ሓረና ገደለ መጥቃዕትና ገርና ኣብቲ እግሪ ናይ ጓቆት ምስ በፅሓና መጥቃዕቲ ከምቲ ድለይ ኣይቀፀለን ግን ኣብቲ ሩባታት ወይ ከዓ ጀራዲ ናይ ክልል ዓውታ ግን ተበፂሑ ኣሎ ስለዚ እሞ እቲ ኩናት ካብ በርትዐ ኮማንዶ ኣብኡ እቲና እውን ሓስያ ክወርዶም ስለ ዝኽእል ዝያዳ ተተገድፈ ሓይሽ ተባሂሉ ተሪፉ ኣብ ክልል ዓውታ ብዙሕ ምርብራብ ተገይሩ ሓንቲ ታባላ እንዳኻውሕ ንብላ ካብ ክልል ዓውታ ንሸነኽ ሰሜን ማለት እዩ ብዙሕ መምልላሳት ነርና 70 ከምኡ ረብሪባ ንሕና ረብሪብና ምክንያቱ ከውሕኑ ኮይኑ ደብዳብ ግን ማዕልያ ድበሃል የብሉን ደብዳብ ተድብደብ ነበረ ከውሕ ስለ ዝኾነት ከዓ እቲኣ ክትተሓዛ ይከኣለትን ክፍእት እያ ፅቡቕ ዝበሃል የብላን ምክንያቱ እቲ ተኣታት ዋላ ከምተዓልተወይ ዝብሎ ነበሩ እቲ ኣሃዱ ቅርፂ ቀይሩ ኣትዩ ዳርጋ ኣብ ኩናት ዘይተፈተነ ሰብ ሒዝና ኢና ኣቲና ከምኡ ጥራሕ ዘይኮነ እውን ዝተቐበለና ውግእ እውን ትርር ዝበለ እዩ እቲ 21 ክፍለ ጦር ብፍላይ ናብ ዕለት 9 ዕለት 8 ኣብቲ ቦታ መፂኡ ብቐጥታ መጥቃዕቲ በኣና ጀሚሩ በተን ክልተ ሓይሊ ናይ በጠሎን ክልተ ብፍላይ እቲ ሓይልና ምስ እንዳ 7 ፀጊዓ ስለ ዝነበረት ቀዳማይ ታርጌት ንዑ ወሲዱ ኣብኡ እቲ ኩሉ ፅዋርን ሰብን ኣቕኒዕዎ ሰብና እውን ናይ ሞትን ሕየትን ውግእ ተኻይዱ ግንባር ደቂ ኣምሓረ መንጎቲ ንሕና ዝነበርናዮ ከባቢ እቲ ጋሓሕር ዝበሃል ከባቢና ነርና በጠሎንና ኣብዚ ከቢድ ውግእ እዩ ኣጋጢሙና በጠሎንናትና ንሕና ፀጋምና ካልኣይቲ ሓይሊ ነራ የማንና ከዓ ቀዳማይቲ ሓይሊ ንሕና በዓል ሓርበኛ ዘለዋ በጠሎን እያ ነራ ሓይሊ እያ ነራ ምሳና ኣብ ሓንቲ በጠሎን እያ ነርና ኩላና በጠሎን ክልተይና ነርና ብፍላይ ሓይልና ዝነበረቶ ቦታ ከዓ ኣብቲ ኣኻውሕ ዝመልኦ ካብ ጨጋሮ ንሓውሲ ደቡባዊ ምዕራብ ዘሎ ከባቢታት ኢና ነርና ጨጋሮ ዝበሃል ዓዲ ኣለዉ ኣብቲ ውግእ ዝነበረ እቲ ለይቲ እዩ ሰዓት 11 መፅናና ንዓና እቲ ተመራሒ ምሳኢል እዩ ከፊእና ነይሩ ሽዑ ናብ ሰበን ዝሰድኦ ነይረን ኣብኡ ብዙሕ እቲ መስዋእቲ ብዙሕ ኣየጋጠመና ስጋ 5 ዝኾኑ መስዋእቲ ኣጋጢምና እዩ ሓደ እዮብ ዝበሃል ወይ ኣብርሃም ንብሎ ንሕና መራሒ ጋንታ ዝነበረ ናይ ሳልሳይ ጋንታ ኣብኣ ተሰዊእና ተስፋ ጋብር ንብሎ ሓደ ቆልዓ ተሰዊኡ ሃብቶም ዝበሃል ሓኪም ናህና ነይሩ ዕቑባብ ዝበሃል ከዓ እዚኦም ካብታ ጋንታ ናትና ዝነበረት ዝተሰውኡና እዮም እዮብ ራብዓዮም ማለት ናይ ሳልሳይ ጋንታ መራሒ ጋንታ ዝነበረ ድሕሪኡ ባኢና ሓዲርና ካብቲ ሓይልና 8 ሰብ ኢና ተሪፍና ካብኣ ቁሩብ ድፋእ ኣቢለናና ኣብቲ እግሪ ታጎቦ 8 ሰብ ሙሉእ ለይቲ ሓዲርና ዓጊትናየን ኣይሰጎማን ኣብኣ እታ ድፋእ ተታሒዛ ድሓር መወዳእታ ማለት እዩ ኣብዛ እዋን እዚኣ ከዓ ባካው መፂእና ግርማይ ዘርአ ንጎ መፂእና ማለት እዩ ንጎ መፂእና ከባቢ ሰዓት 10 ተኸውን ከዓ እንዳረኣናዮ ብሞርታር ኣብ ቅድሚ ዓይንና ካብ ክልተ ካብዚኣቱ ተመቂሉ ተሰዊኡ ማለት እዩ ንከባቢ ሸሓ ታሽ ንገብር ብኡ ከይመፅእ 14 ክፍለ ጦር ኣብ ከባቢ መንደፈራ ይርሽዑ እሱ ከይመፅእ ኣወነስ ኣብኡ ምስ ሓዝና ካብ ማዕያ ሕጂ ከይበፅሓ ከለካ ከረክስ ንሕዝ ኣብቲ እንዳሸሆ ከይበፅሓና ከለና ንሕዝ ወፍረና 14 ማዕያ ሒዙ እዩ ማዕያ ካሊ ኩሉ መንደቆ ድፋዕ እዩ ትንቅንቆ ነገር ሓንቲ የለን መፅእ تخيل مثلا اتكعنا قدم نتكعو ግን ሞርታር ይድልው መጓቲ መስዋዕቱ ገለዋ እቲ ኣሃዱ
معرت الصفحون زعابيون أبتنا يجنبار دتهم حارد أدمعنا تاينورون مهنيات أدمعنا زينورها ولا حنت أخاوحيو جنبار دتهم حارد خلتنا نفلتنا أخاوحيو أبا أخاوح كا ولتر بقعت زلوا تهدر ترحيد ليه كامبر بزحي كنا حدا أنا بزيان ترى خيدس أمون وانا خوح ترى هليت حدا بسجامي خيد زلوا أمبر بدحري يكون زمس بزن تيالي فلتني تي سراويت كأهم يأجاتي منا تخابني سرطان كحيزة مهنياتو خم تزولوا أهادو بينو خبرتك مستوهالات تانكتات ناو خي هادما وي بينو خي مسا صار تمرحيم سايل حزنا نيرنا أنا ودماتيوس كورونا بادي هنا سوتان فورتينا ولا سمسمر وين تتقمنا الحق زراتنا تي توهبنا تتقمنا هجي أبي عمر بهان يروم قدم أو طلعت قصره من دا بعمر مسا بخصوص مسا من دا خصوص مسا من دا بجرز جهز مسا دا سيو مسا بجام خمسة دا سبحانه قلت إنها شعوب ثم تقعد هتكينا كيف كنا نقعد خير قعد شاعد دير شاعد فبتانا حاجة ورود سمر السوق هذا بتاهم بعد هاي من السنة بتأذى هجيت سمرشنا تاش نتقبل نحن حدثنا قال سبعة تعرفنا وشتي سقع 3 ساعات ملو تواقعنا لنيرو تأهادو مت بتا كنا وحسين يرت علامة تينا عنان خوص زفتنا برا حتى تجين قصال صلاوين والصوص لزنبرة توقع دحرينا تطوي والدبالين تقوركم غيركم وصو بحال ونوص بيننا وصمو بقدمنا وقع الله بيمنا سقامنا دحرينا وكوين بين نوصا معدلنا نرى مريت توقع حدا مودي كلها نابز نترفينا تباهيلو جماهير نيرو مساي بقاو نيرو غوبيه سنكول على نابزي كانيو تقبار دولو كوتاس كاب شدشت شوعت دين بزح سبادينا بتوش تعرفنا نيرنا نوصو كلنا عاجز على ان سئل ديرينا ولا تميل رينا وصينا نسوات انا جماهير مسيح حز واحد وتادر نقول لها ناس كودقنا مقاله الجيب السقا حرمو برد وطعم قاب صاينا حريم كاتولكو وتحضرنا يسألني ترينا يوم جاسمو مسانتو نتابرو تحزنا عوسينا سقع خندع عقمنا يسألنا مسائلات أو خبنا برهجي وي مريت وقح كله وي مريت كعرب كله خات سلك تريو دنا أقول له كتعقبك كات تسقع كهذا نقول له بكل تفسل استيد فوق نبعلو تي أخاو حوينا بسكوت جاي تغير ولا تي زي توقع سبكو أنا ينبرنا عدنا تحزنا نبرنا بطا بملأ يا حسنين رأس قينات كانوا وشتينا أتينا نيرنا ندك أم حرس بمراقنا نريا نيرنا دك بمن فراد مدفع بزبان كايو بقدميت مسا كله وتحسن دوبنا ينيرو يجي رأس قينات تأهدس وشتي أتي نيرو سلازت تقفل مسواتس وصيت نيرو بحلايا صع قينات نيرو تكوينات نخن بده حق زنا حيلنا حزبي أبز قينات نبرو تساتفنا تانا قول سيكني معناتن تاتي عند وحنا تحن الناس تينا هنزان دابلعنا هنا نواقع نيرنا حزبي بكجلات توديبو وقلت لي حزبي توسدو ما يتقوين حزبي دمتالنا تتقوست تقوين حزبي دمت بزخنا نيمان نسقام قصما وصينا شعو كلها قاتا حري بغالط تحيزازم دا سوسان حدن دا برجع سوانين شعاتن زبال ودفرزون وصي غيرنا مالتي بدهرو أبز مونغون عايزي نحنا كابز بوتازي لغي أنا ني إثيوبيا ما المالتي
ሰራዊት 16 ብርጌድ 26 ዝበዝሓ ዓቕሞም ንዝባን ሰራው ብደቡባዊ ሸነኽ ኣጥቂዖም ሰዓት 8 ባዶ ንዝባን ሰራው ተቐጻጺሮም ናብ ከባቢ ጉራዕ ዘገምግም ቦታታት ሓዙም ካብ የማናይ ክንፊ ስጋብ ናይ ጉራዕ ዘሎ ብርጌድና ማለት እዩ ጸጋመይቲ መጥቃዕቲ ተኻይዱ ኣብዚ መጥቃዕቲ ዝተኻየደሉ ዳርጋቲ ከምቲ ዝተመደበ ኣይነበረን ምናልባት እንዳ 52 ነይረ ማኡ እንዳ 9 ናህና እንዳ 16 ማለት እዩ ሕጂ ትውግእ ቀጻሊ ኣብዚ ዝተኻየደሉ እዋን ናይ እንዳ 52 ዳርጋ ኣተወትን ከምቲ ዝድለ ምክንያቱ ፀቕጢ ገብር ስለ ዝነበረ ጸላኢ ከምቲ ዝድለ ኣይተኻየደን ድሕሪኡ እንዳ 61 ሓንቲ ብርጌድ መፅያትና ነይራ ናይ በዓል ፖሊስ እታ ዝበርትዐት ዝኸፍአት ማለት እዩ ጉራዕ ክነጥቅዕ ዝኣትና ኣላ ጉራዕ ክነጥቅዕ ዝኣትና ኣላ ካብቶም መራሕቲ ኢልና ዘውፃናዮም ንሕና ወዲ ዓዘራ ዝበሃል መራሒ ጋንታ ዝሓዞም እዮም ንኩሉ ከፋፊቶም ከም ዝኣተው ተገይሩ ብሓፈሹ ኩላህና ካድ ግንባር ቀፂልና ማለት እዩ ኣኽረቱ ኣብ ሓዲርና ቀልጢፉ ክሰልጥ ኣይከኣለን ኣብ ውሽጢ ጉራዕ ንፅባሒቱ ረዳት ጸላኢ ብበዝሒ መፅኡ ተባሂሉ ጉራዕ ዝባን መፅን መሕላፍ ከልአናና ካብ ጉራዕ ኣዝሊቕና ተመሊስና መዓል ወዲ ዓዘራ ዝብለካ ዘሎ ከመይ ዝበል ፈናን ተዋግኣይ ኣብ ኣስውኡ ኣብ ጉራዕ ኣብ ማእኸል ጉራዕ ገዛውቲ ኣብኣ ተወድፉ ኣብቲ እንዳደቆ ብራኸ ስለ ዘለዎ ከቢድ መስዋዕቲ ከፊልና በዓል ጃምቦ ዝተሰውእሉ በዓል ሑመራ ዝተሰውእሉ እዩ ኣብኡ ብዙሕ ምርብራብ ተገይሩ ማለት እዩ ከቢድ ኩናት ተገይሩ ቀትሪ ኣብ መንጎ ክፍለ ሰራዊት 16 ብርጌድ 24 ናይ ክፍለ ሰራዊት 52 ብዓዲ ንፋስ ኣትዩ ዝነበረ ክሳብ ዝመዓራረዩ ኣብ ዘለዎ ውዒሎም ኣጋምሸት ነቲ ናይ ጸጋም ጸቕጢ ንምፍጣር ምስ ጸጋሞም ብርጌድ 24 ብምትእሳር ጉራዕ ንምሓዝ ፈተነ ተኻይዶም እንተኾነ ዕውት ብዘይ ምንባሩ ነቲ ኣብ መንጎ ዝባን ሰራውን ጉራዕን ዘሎ ዝተባህለ ጎላጉል ሓሊፎም ኣብ ከባቢ ቤት ትምህርቲ ጉራዕ ኣብ ጎላጉል ሓዙም እቲ መጥቃዕቲ ምስ ተጀመረ تا عبد النفاذ زأتوت هادو بزح ጸገማ يقاطمه سليخا سل زأتوت قلطفانتي كباب وديا ናብ ጉራዕ ተጸጊዓ ማለት እዩ ቶም በሐሊቦ ተሰሊፍና ዝነበርናውን ብዙሕ ሽግራ يقاطمنا ቁርብታ ናይ ዝባን ሰራው ግን ኣተሓዛው እንትርር ኢሉ ስለ ዝነበረ ሳቁርብ ኣዳናውግያቶም ሕጂ ኣብዚኣ እንታይ ሓንቲ ትፍጠር እሶም ብዝባን ሰራው ገይሮም ናባና ክወርዱ ንጉራዕ ኣብኡ ክንተኣሳሰር እዩ ነይሩ ትመደብ እሳቶም ቁርብ ምስተዳናጎይ ሕጂ ታንክታት ንሃና ዝወረዳ መሲልወን ኣብታ እሳቶም ከኣትዋ ዝግብኦም ዝነበረ ክልተ ታንኪ ኣብ ማእኸል ጸላኢ ኣትዋ ማእኸል ጸላኢ ኣትየን ብድሕሪ ማእኸል ጸላኢ ኣትየን ከም ዘለዋ ይፈልጡ ማልያ ዘይብሉ ኣርቢጂ እንዳተተኮሰን ብዝኾነ ሰን ወፅየን ኣምሊጠን ሕጂ ተጸገምካ ኣብኡ ከዓ እቲ ቦታ ከዓ ዓዘቕቲ ከም ድላየን ክንቀሳቐሰን ዝኽእል ኣይነበረ ሕጂ ሓንቲ ሽግር ተፈጢራ ነይራ ብድሕሪኡ ግን እታ بطلون سلز وردت تبوتات عصيو عند 16 اب عند دقو كاراخر وعلم عند جنبار عند دقو تي دفاع ازيو تريري نيرو امو داتا كلها نغرع وريدنا مالت غرع مس وردنا هيجي متأثر عين ورونتي مس عند 16 تنهنا امو داتا ارار كفتنو وعلم عند 16 مريت مسمسه افت غزاوتي تحت ارار زلو ناي غرع غزاوتي أو تساقي عمي محاضرهم يجبرهم سؤال أسأله بقول نريهم بقول نسأل زريهم بأربجين ببريانات بقلن غير مسحرمهم سوم دحري تمليسهم ثم هنا خابوهم تسألهم زخون يكون خستاي نبرن تامسهم لقي بعض نبرت بطلوني ندحري تمليسا تا قواقص إلى نبرت ندحري تمليسا حجي تا مملاس أقداسي تاي نبرت مهنياتو تاسقطنا من 16 تريانير تنكلت بطلوني تنهنا بريجيد بحفشو تنكلت بطلنا هناسي بزح ጸቕጢ ነበረን ግን እቲ የማነን ዘሎ ቅልጥ ኢሉ መስከደ ብኡ ተጸልየን ሳተን ከዓ ንድሕሪ ተመሊሰን ነይረን እዚኣ ሓንቲ ብድሕሪኡ እቲ ንህና ኣሃዱ ኣብ ዓደውዑር ይመጽ ሕረት ናይ ዓደውዑር ናይ ጉራዕ ታዕለት 6 ስጋብ 8 ዝነበረታ ስጋብ ዓዲ ንፋስ ንጸጋም ገዲፍና ስጋብ ጉራዕታ እንዳ ሚካኤል ወተርሲያና በጽሕና ነርና መበጋሲና ከዓ حليب أب حليب ودفعت نايت على أي أفرسنا إلى هذين علينا أو حاجة أنا خمار ذكرات تخيل ولا مريم نهنا 120 كلتن أبغى يوديو إلما دايله وتري الله سمع الله زبرت بدحرنا كوي وديو زول نهنا الرمى ولا مين أبتقال أيت بومباغن
ኣብ እግረይ ወዲቑ ዋላ ሓንቲ ኮንኩን እዝነይ ግን ጎው ኢላ ማለት እዩ ሽዑ ኣብኡ ብድሕሪኡ በፀረ መጥቃዕቲ ገይረን ከምቲ ክገልፅዎ ፅንዶም ብሸነኽ የማን ስለ ዝተደፍአ ተመሊስና ኣብቲ ዘድልየና ቦታ ናይ ዓዲ ንፋስ እታ ጉሎብ ትበሃል ክብ ዝበለት ኢና ሒዝና ኢና ካብኡ ተሰጊርና ግን ፃዕዳ ሓመድ ኔው ኢና ኣፈልባ ገፅና ኢና ተመሊስና ዝባንሰራው ዝነበረ ኣኸዱ ክሰግር እናተፀበና ኣይሰገረን እንታይ ኮይኑ እንድዒ ብዙሕ ንፈልጦ ነገራት የብልናን ሕጂ እቲ ኩነታት ብዙሕ ምወሃሃዱ ዝጎደለ እዩ ልዕሊ ኩሉ ቦታ ምርጫ ብኡ ብልካ ንጠቀም ሓር ክእቶ ዝኽእል ኣይነበረን ፀላእ ከዓ ንዑ መቺእሉ እዚ ግን ነቲ ካልኣይ ናይ ዛዛመ ኮይናት ግን ዓብ ተመክሮ ኮይኑ እየ ዝብል ከም ተመክሮ ጥራይ ፈሽሉ ዝኸደ ዘይኮነሲ ካብኡ ሳላ ዝተረኸበ ተመክሮ ኣብ 91 ዛዛመ ኩናት ዘካየድናዮ ሳላ ናቱ ተመክሮ እዩ መጥቃዕቲ ክፍለ ሰራዊት 16 ኣብ ክልተ መድረኽ ተሰሪዑ ብዝነበረ መሰረት ምዕባለ ናይ ፀጋም ከምቲ ዝድለ ስለ ዘይሰለጠ እቲ ብኻልኣይ መድረኽ ካምዳ ደቆ ክሳብ ከባቢ ኣፈልባ ዝሽፍን መደብ መጥቃዕቲ ዕለት 7 ወርሒ 8990 ወጋዕታ ሰዓት 4 ባዶ ብርጌድ 9 ናይ ክፍለ ሰራዊት 16 ጀሚሮም ኣይዶንጌን ካምዳ ደቆ ንየማን መሬት ከይረፈደ ክሕዞ ከሎ እንዳደቆ ድማ ከባቢ ፋዱስ ተቆፃፂርዋ ኣጋምሸት እውን ምስ ቦጠሎኒ 226 ብምዃን ካብ ጉራዕ ንምብራቕ ዘሎ ኣገዳሲ ስትራቴጂያዊ ሰንሰለታዊ ታባ ኣጥቂዖም ሒዞሞም ኣብዚ ከቢድ ምርብራብ ተኻይድ እዩ ሃታት ወራረሳ እየን ዳፋፋየን ከም ዝኽብሎ ፀንሐ ሓንቲ በይ ሃብቶም ሓንሳብ ሓንቲ ኣሃዱ ንዝባን ሰራዊት መፅእ ሓንሳብ ፀላእ ደፍእ እንድሕሪት ንስሕብ ኮታ ብታባ እንዳቡምባ እራር ኩሉ ዝኸባብ ናይ እንዳደቆ ምስቲ ናይ የማናይ ኣዝዩ ከቢድ ውግኣት መርብራት እንተኻይድሊ ብፍላይ ከዓ ኣብዚ ጫፍ ናሕና ወገን እንዳቡምባ ናይ እንዳደቆ ትበሃል ከም መተሃላለኺ ስለ ዝኾነ ቀረባ እውን ስለ ዝኾነ ኣዝዩ ፀላኢ ሓሳብ እንድሕሪ ተኣሽሙ ኣዘንጊዕካ ይምንጥላ ተሕግድፎ ነዊሕ ምርብራብ ተኻይድ ድሕሪኡ እዚ እቲ ናይ ፀጋም ቦታታት ክወሓዝ ስለ ዘለዎ እቲ ዝወፀ ውጥን ዝናይ ዕለት 6 ወርሒ 8 መጥቃዕቲ ናይ እንዳ 70 ዝወሰድዎ ፀጋማይ ወገኒ ፀላኢ ካብ ዓዲ ንፋስ ክሳብ ዓዲ ዓግማይ ዝነበረ ተኸብኪቡ ንውጡሕ ገፁ መፅኡ ሕጂ ንዓና ብምድፋእ ሕጂ ንፀጋም ንድፋእ ንሕና እንዳተስዓ ፀላኢ ግን ዘፍ ኢሉ መወዳእታ ዘፍ ምስ በለ ሕጂ እንደገና ሕጂ መጥቃዕቲ ምቕፃል ኮይኑ መወዳእታ ንቕፅል ንሕና ዝባን ሰራው ጌርና ሓንቲ ሓይሊ ናይ በዓል ፖሊስ ገረ መስቀል በዓል ጋንፊት ዘለዋ ማለት እዩ እሱ ፖሊስ ማለት እዩ እሶም ፀጋም ኣቱ እተን ክልተ ሓይሊ ትኺለን እንዳደቆ ኣትዋ ማለት እዩ የማና ከዓ ናይ በዓል ምሰልን ቦጦንታት ነረን ማለት እዩ በዓል ወድነቡ ዘለዎ በዚ ንኣቱ እንዳደቁ ኣብ መወዳእታ ተሪርሃና ነራ ብዙሕ ከፊልና ላይና እንዳደቁ ፀጋም እንዳገበርካ ገለ እንዳገበርካ ግን ዝኾነ ተቆፃፂርና እንዳደቁ ብርቱዕ ወጊእ ተኻይዱ ሕጂ ኣብታ እንዳደቁ ንዓነ መሓዛሲ ኣዝያ ከባድ እያ ነራ ከፊልና ላይና ከዓ ሰብ ካብኡ ቆፂልና ንመንሽሙ ንዓዲ ሃረም ከባቢ ኣብቲ ድፍዓት ኣብኡ ንዓርድ ማለት እዩ ኣብቲ ዳሕራይ ናይ መበገሲ ዝኾነና ኣብኡ ንዓርድ ኣብ ግንባር ደቀ ኣምሓረ ከለና እቲ መሪር ዝሕለፍናዮ ግዜ ብፍላይ ከዓ ዕለት 6 ወርሒ 8 9 ኣብታ ናይ ጉራዕ ቤተክርስትያን ምስ ኣቶና ንሕና ከይፈለጥናዮ ንሰን ኣብቲ ውሽጢ ኮይነን በቲ ማፋእ ቡምባ ይድርብያ ሕጂ እጋሮም ህረሙ እንታይ ይኮይኑ እዛ ቤተክርስትያን እዚኣ እንታይ ሽግራ ምስ በልና ኣብ ውሽጢ ከም ዘለዋ ምስ ፈለጥና ከቢድ ውግእ ሓሊፉ ብዙሓት ብፆት ከዓ ኣብኡ ከሲርና ኣብቲ ካልእ ብዙሕ ፀገም ኣይነበሮን ኣብኡ ካብ ዝዝከርንነ ናይታ ካልኣይ ሓይሊ ኛምኛም ዝበሃል ነይሩ ካብ ጉራዕ ንየማን ዘላ ኣውቶቡስ ንብላ ዝነበርና ቦታ ኣብኣ ገፁ ምስ ከዳ ሓይሉ ሒዙ ንሱ ሳልሳይ ርእሱ ጠፊኡ እቲ ምሳይ ዝነበረ ካልኣይ ሰብ ኣብኣ ኸይዱ ዓሽከር እዩ ዝበሃል ነይሩ ንዓስከር ኣብኣ ምስ ከደ ለይቲ ስለ ዝኾነ ዓስከር ከዓ ሓንቲ ክገብሮም ኣይከኣለን ነቶም ሓይሊ ካብቶም ኣብታ ኣብ ጉራዕ ዳኣተው ግን ገባር ቤት ትምህርቲ ሰውራ እዩ ንፉዕ ወዲዩ ሰብ ድሕሪ ኣሚኑስ ኩሉ ነገር እዩ ማለት እዩ ስለዚ ካብቶም ብእምነት ፍሉጣት ብተወፋይነት ፍሉጣት ዓቕሞም ዘበርክቱ ኩሉ ሰብ ከዓ ዝፈትዎ ኩሉ ሰብ ዝፈትዎ ሰብ እዩ ነይሩ ንሱ ምስ ተሰውአ ባህሊ ጌርና ነርና ኣብቲ ባህሊ ኩሉ ሰብ በኽል
حجزي نت يدر رأيك زود ذي تسويسو وليد نيرو تسويت قاعد حنا صنت يا مسلني تسويها اتقل عها بحجر اقول بلو تسويه قال تسفاي ابرها دبال اياغوينا نبلو كابتم ام مجمرتا خمصنا كله حدش كله تخصكي سجن سبكوي حمشاي كفل دي قال ابهلي دبلص اسب اوغ دبلص اسب ابوليتيكا دبلص اسب صدرو مصيمو خاب عطفان فاست يا قالت بال ابونا ديول مصيمو مسانا خلت معال ثلاثه معال تغيرهم اب قالسنا سغاف كندي كم نخفل سغاف كندي كا كم نعوت مبر اب جمبر دق محاري اب زتحت درجه بعقمي وريدنا له نبرنا غزي ينيرو كجلص ازلخو قال مسرعي شدشم عمت اب حنت مسرع زنبرنا قلادم تبحال ابزي الله بسئلي زيهم دارغاد وزح سوات يوم أببينو جزية استسويهم نساجن ورح شمانته 9 تسويها قلادن بعد بيتون حمراء والنيرة قلادن كاب مجمر ياخد مزق أتحيزة نعيق والبطلني بطلن ساعة 3 سنين نيرة كابتن قلتيفن زسلابسا نقد ليا جينا نفعتي أب كل مدى كم سب كيزا كركوا وعليه فلتني كل نجرة تخويلني فلتني زاناي سجنيت مدقعتي توقع مالتيو إذا توقع نحكم نخل سراوي تمزق أنا خاش عقو تسحيبنا أبتي بتحمامي أبتحكم نخل سراوي تزنحها بدحريقو حاوية كتكيت كلا نراقب تراقبنا أب كفان واخلقو أجوخي كم قدم كصنعت كتب لنا أنا هنكاي بودي لك بلا أنصلاي بالليل تبلاني أنصلان سامنا هيبي يسدح أيدون بيتن جوح شو ما أنت مدقعت تخون أبعت سوا تنصلا فليت يعني راه زيا مستسوقت حدا ام مسرع راحت مسرع نيرا ام مسرع عز نبر مانجوس توغيو يمص حيزوا يمص نصبحيتا صبحتا انا مسواتا يوريمو نحسك مانجوس تنصلا لا ناي قلادم ديابلو وي قلادم تسوي عندي ابدن وقتها مسواتا سمع شعقت وقع كلا كاب ايد ام حراي صني حتى زوصتا كاتمالا اذا خاتم زي اخاني مسحابهني مستسوي عن سبلني دحرينا صنت مساعتنا كلتا لبي انيرنا بسما للهيمانوت اسفاعت بحال نتن كلتا لب خي طفا كم زلوو فسيسا جن اي ال تصحيفه كمتي مذكر تاخذكون نمولو موال مذكر تاخذكون كم زلوو هاي لسريحه ابي ايدي غيريا كل غزي نذكركو نبر مزي ناي مان فتح اتي بغولاغول غرع زنبره كلته بطلوني ناي برجيد 26 مس بصقامم زنبرو برجيد 2450 كلتن تاساسيروم ناب علت 8 ورح 8909 زوج حليتي غرع نمحز فتنه تجميرم مولو ليتي او وشت غرع حجمات ككايد حديرم بزع بوتاتات እኳ انت تحزه ናብቲ ቀንዲ ሾታታት ናይ ዓዲ ከይተበጽሐ ኣብ ሙጉሑ ጸላይ ሓድሽ ሓይሊ ደሪቡ ነቱ ቦታ ኣደልዲሉ ብምሓዝ ጸቕጢ ስለ ዝገበረ እቶም ጉራዕ ንምሓዝ ክዋግኡ ዝሓደሩ ብጸላይ ተደፊኦም ከዝልቑ ተገዲዶም ብርጌድ 9 ምስ በጠሎኒ 226 ብዕለ 7 ተደሪቦም ዝነበረ በጠሎኒ 111 ኣብ ዘለዎ ክጸንሑ መምርሒ ብምሃብ ንመጥቃዕቲ ጸላይ ኣብ ምክልኻል ኣትዮም ጸላይ كاب على الشعات كسب 13 ورح 8909 متقعتات እኳ ተካይደ بيمان زفطرو لوط اي نبران حزباو ግንባር ኣብ ዝተበግሰ እዚ ወላኳ ዓላማታቱ እንተ ዘይወቅዐ ዝተበጽሐ ቦታታት ንዳግማይ መጥቃዕቲ ዝዕድም ብምንባሩ ደቀ መሓረ ንምሓዝ ሓድሽ ሓይሊ ወሲኹ መጥቃዕቲ ክቕጽል ወሲኖም طبعا يا مان قد حاجه والله داغماي فتنه متقعتي على 14 ورح 8909 حزباو سراويت حرنت ኤርትራ አበሰላልፉ ገለለውጣት ብምግባር ዳግም ደቀ መሓረ ንምሓዝ መጥቃዕቱ ክቕጽል ብዝወሰነ መሰረት ካብ ጉራዕ ክሳብ ከባቢ ኣፈልባ ክልተ ኣብቲ ኹይናት ዘይተሳተፋ ዱልዱላት በርጌዳት ካኣቱ ተወጢኖም بمسرت برجي 87 ناي كفل سراي سنه حدن كاب جنبار جندا ناب جنبار دكم حره كم زمصخ جبر كله كاب جنبار دكم حره دما برجي 45 ناي كفل سراي 50 كلتن كم زدالو تغيرم
بتوسخي أف سميناو بحر زنبرا كلتا بطلونتات ناي برجيد 11 كفل سرايت 16 ناب أدا هادوان بممصاع برجيد 11 تطرنيفو كاب برجيد 26 نصقام كاب كبابي ما عداغا كساب ترتر عد نفاس ناب قرع زورد كمز سلفو تغيروم اتمتقعتي اب سنكوفات تحزات صلاي ككايد بستوطنا مسرات برجيد 87 نايسان حدن بصقام برجيد 9 نشنخ قرع برجيد 45 ناي 52 كباب افلبا بيمان برجيد 9 برجيد 9 دما اب توقع او متغاديلو زنبره اب مونغو زنكلت برجيدات تسليفو خاطوم برجيد 26 بصقام برجيد 87 بمكانايز تسنيو نقرع كاتو توطينوم بمسرت زي السلالفا حزب السراويت بعصر 14 وقهتا ساعة 4:45 أبي يماناي جنبار دك أمحرة قبل العسران حدا ترى فلوتر برجيدات 4:4 4:5 4:6 4:7 متكعت فنيم برجيد 8:7 كم تقدموا قلت صنحة كاب جنبار جندع تبقيسو نابزي بوتا ممسو مجمرتا نتي مدب أبزو جنبار زوجي زنبر المفتصام تلوخو حيزو مسيو أبزو حجز لنا يو استراتيجي إنا مسينا كم مسو خلونا تي علامة مجمرتا زقد منازلو برختو بوتاتات مقصار كاو ندك محره مقصال نسوت رايزي يكون تي ودب كوص خلو علاماتاتو بزحيو ناب كالي جنبارات زلو سقطو نمفخاس تلوكوتا زحزي نيرتي مدب تتخاله دق محرق محاز تزي تخاله خاز قدمنا زلو وسنت بوتاتات نمصاي مدبات مقصل خون وي مسجم تباهلو دق محرب تحتخا مقصار زعلمي نيرتي علامه ابزخم مص خلونا جن حدثينا نيرنا بزعبا زبوتازي افلطي نبرنا دقيق مصنعتي نبرنا ورح شمنت حدا برجيد لاين دا الساعة حدن حدا برجيد نحنا عند 4:5 بدنا دقوخن يتقع بو مدب تباهيرنا بو مسرد دما بت مدب اتينا بو ساعتنا حج انتاي تمتقعتن استجمرت خباب ساعة 5 وقحتا جميرو تبوتا نغو تقبطاصيتنا جن دفعات هاي نبرون في صقامات ناتو النبرة دفعات هاي نبرون كالاي بغني هرا تنقد منازم مصاحدوتات بيمان بصقام زنبرا نوح غزه سلازغبر افلطو نيرون انا گن دريتو مصينا بوتاخم يزي تباهنا خبزي يماننا زلو عميق حساب صقامنا زلو بريختي بريجيد او تزرجحنا من الباشتي استراتيجي حجازي استراتيجي اي نبرين تناهدوتات حنت بزاتيات حنت بزلنايو تحنت خابتي إذا قلاقل قدمكم تريوا لهم إذا بتانكي بمدافع تسنيخا خات أتو أمبر بأجار تميلكات أتو يكونن إذا فيت نازل له كله نسنيرنو إذا قلاقل كل أسوار ملينيرو بأمنا برد